ኤርትራውያን ንተጋሩ ጨፍጨፎሞም፣ እንቋዕ ኣሰይ ገበርዎም። ዕድልኩም እዩ፣ ዕድልኩም ተቐበልዋ። ጫፍ ይብልካ ምሽ ዳዊት፣ እስኪ ሰምዕ። ላይክ፣ ሰብስክራይብ፣ ሼር፣ ታይ፣ ሃም ዶ ገበርና ያታ? ምውርዛይ ከይመስለኩም እምበር፣ ኣብ ትሕቲ ቶርታን ግረሲንን ተቐጥቂጠ እየ ዓብየ ኣነ ጀላተ እናለሓስኩ። ስማዕ እንዶ ቴኒ ንዓርካ። ንጉታ ደኣ ከይመስል እምበር፣ እታ ሓማተይሲ ንወዲ ጓላ ብምንታይ ትቆጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥናና፣ ሕቖና ናይ ማቲ ስጋዕ ድመስል ከኣ ብኹርማይ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወያ። ሓማተይ ግን ከምኡ ኣይኮነትን። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ ግርሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ዋ። ይቕጻዕ እኮ እዩ ዘሎ። ስማዕ እንዶ፣ ሞቶ እንታይ እቲ ቆልዓ ኸ ይበኪ ገለ ማለት ድዩ? ጫጭብል ክራይም እንዲ ንዕኡ ቴኒ ንዓርካ። ከምዚ ዓይነት ጭካነ ርኢ ዶ ይፈልጥ? እንታይ ዓይነት ሪችነት እዩ እዚ? ውሪችነት፣ ውሪችነት፣ ውሪችነት። ዋ። ስማዕ እንዶ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ዋ፣ ኣታ ወዲ ሸቓታ። ይጉብዝ ተኒ ንዓርከይ። በዚ ዘይረኸቦ በዚ እኮ እዩ ዝረኽቦ ዘሎ። እቲ ዓደስ ገይሩ የሕሪርና፣ ብሓንቲ ዓደስ ቅያር ዘይብላ ነገር። ተዛረቡና ኣለኹም፣ ደሊኦም ክንዛረብ ኢና ኸዓ። ንስኻሲ ኣዲ ዝገደፈቶ ቢተው ትመስልሲ እንታይ ክትዋረድ ኢኻ? ብዓደስ ሓሪርና ዶ፣ ብዓደስ ተገምጢልና ዶ፣ ገለ መለ ትብል ገጥ ዓደስ። ወደ ዓደስ ብክልተ ቁሩብ እናሃለኻ ትበልዖ ነርካ። ኣብዚ መጺኻ ካልእ መግቢ ምስራሕ እኳ ካልእ ሰብ ክትኸውን ትደሊ። ካልኣይ ካስ፣ ካብቲ ኢና እኮ ፍቕሪ ተቐቢልና መጺና፣ በቃ ብፍቕሪ ብኣኻ ፍቕሪ ኢኻ ጃሕጃሕ ትብል፣ ፍቕሪ ተቐቢልካ ተመጺኻ ገለ መለ። ኣብ ኤርትራ ፍቕሪ ይምህሩኻ ኣይነበሩን? ኣብቲ ጥራኻ ፍቕሪ ተማሂርካ መጺኻ? እ? እቶም ስድራኹም ወሊዶም ከም ዘይወለድኹም ትገብርዎም፣ ትኽሕድዎም በቃ። እወ። ሕጂ ብሃገርካ ኣይትኾርዕ፣ ብሃገርካ ኣይትኾርዕ ተበለኻ እንታይ መኹርዕ ኣለኒ ይብለካ። ወይ ኣማ መኹርዕ ትደሊ እንተኾንካ ኺድ መኹርዕ ግበር። ዋ፣ እንታይ ኣብዚ መጺኻ ኣነ እንተ ኮሪዐ፣ ኣነ ኮርዓኹም ገለ ትብለኒ። ዋ፣ እንታይ ክገብረካ እሞ ኣነ? ዋ። መረረ ሕጂ ረዳ እሞ ከም ብሓድሽ ዓለም ፈጢርና። እንታይ መዓት ኮና። ዕድልኩም እዩ፣ ዕድልኩም ተቐበልዋ። ኢልኩም ኣብዚ ዘረባ ኣይተብዝሑ። Before 10 years. Before. How many year go school? 10, 10. 10 year. Yeah, 10 years. But, you know, I came here, no learn. I go to work every day, bro. Wow. My English, you learn in Eritrea, you know, bro. Are you teacher in Eritrea? No teacher, student, student. You say 10 year school Eritrea. ደበይንኻ ኣብዚኣ ክረኽበካ። ንስኻ ዘይብሉ ማለት ድዩ? ሕቶ ድያ ኣጆ? ሕቶ እምበር። ኣታ ዝያዳይ፣ ኣነ ዘይብሉ ደኣ መን ድዩ ክረኽበካ? እሞ እንታይ ፈሊጠልካ? በይነይ እንዳ ረኣኻንስ በይንኻ ዶ ክረኽበካ ትብለኒ? እሞ ኣብዚኣ ዶ ሓሳበይ ከፍስስ? ፍስስ፣ ፍስስ በጃ። ንዕላል ክኾነና። ሽጋራስ ክንደይ ዓመት ስሒብካያ? ሕጂ ደኣ 10 ዓመት ገለ ገብር። 10 ዓመት? እሞ ንስኻ ደኣ ገዲማትካ ሽጋራ ኢኻ። ብኣፍካ ስሒብካስ ብማዕኮርካ ትኪ ተውጽእ ትኸውን። ኣሽሙር ድያ ትኸውን ደላ? ዋዛ ዋዛ። ኣደ ሓጺርስ ሪኣ ትሕጎስ። ነዊሕ ሰብኣይ ምስ ረኣየት ትሕጎስ። ዋ፣ ወዳ እኮ ሓጺር እዩ። እንዴ፣ ዋ። ሃብኒ ደኣ ነዳዲ። ተደቢራ ትስዕስዕ። እንታይ ክትገብር ክትስዕስዕ? መን ሙዚቃ ወሊዕሎም? ንዕናይ። ኣብ ኩርሲ ደይባ ተንውሖ እሞ ንወዳ፣ እንታይ እሞ ክገብር ኢላ? እንድዒ። ኣይኮነን። ቀሪብኪ። ትቐትሎ። ንዓይ ዘይብለይ እንታይ ኣሎ? ጭሕሚ! ጭሕሚ ሪኣ ትሕጎስ። ጭሕሚ ሪኣ ትሕጎስ። ወይ፣ ጭሕሚ ይብልካ ምሽ ዳዊት፣ እስኪ ሰምዕ። ሓፂር ኮንካ ጭሕሚ ተለካ ሰብኣይ ድልዱል ሰብኣይ ኢና ትመስል። ሸውዓተ እየን ማለት እዩ። ብዙሕ ግዜ ኣማሪረ ደኣ፣ ሕጂ እኳ ወፃ ኣለዋ። ባይ ዘ ወይ ካልእ ነዳዲ በሃብኒ። ንስኺ ትፈልጢ የለኪ ዶ? ምስላ። ተመሪዑ ወዲ 70 ዓመት እኳ እዩ። ንመጀመርታ ግዜኡ ኣሕዋት እዮም ዝንግዕ ኢሉ፣ ኣሕዋት እዮም ኣዋፂኦም ኣመሪዖሞ። ሽዑ እዚ ኣዕሩኽቱ እኳ እዮም ኣርኣያ እምበኣር ሎምስ ተመሪዕኻ ኢሎሞስ እንታይ ድኢልዎም? ስድራን እዮም ሃዊኾሙና። ሓወይ ኣብ እስራኤል ፈጊኦሞ፣ እንቋዕ ኣሰይ ገበርዎ። ሓወይ ኣብ እስራኤል ብጥይት ገይሮም ቀቲሎሞ፣ እንቋዕ ኣሰይ ኮነ። ሓወይ ንኤርትራ ክጥረዝ፣ እንቋዕ ኣሰይ ኮነ። ትግራዋይ ነይሩ እሞ ትጋሩ ንኣሕዋትና ሃሪሞም፣ እንቋዕ ኣሰይ ገበርዎም። ኤርትራውያን ንተጋሩ ጨፍጨፎሞም፣ እንቋዕ ኣሰይ ገበርዎም። እዞም ትማል ኣብዚ ክሳይ እንቋዕ ኣሰይ ኮኑ። ብምሉኦም ኣብኣ ዝነበሩ ብምሉኦም፣ ብምሉኦም፣ ብምሉኦም ጋሕ ተትብሉ ብምሉኦም ንሻላ፣ ንሻላ ብምሉኦም ማለት እዩ። ወሰይ ገድፍ፣ ወሰይ ገድፍ። ብምሉኦም ጋሕ ኢሎም ነይሩ ተትኾኑ እንቋዕ ኣሰይ ኮኑ። ብርጌድ ንሓመዱ ብምሉኦም ጋሕ ተትብሉ እንቋዕ ኣሰይ ኮኑ። እዞም ኣብኡ ህግደፍ ኢኹም መንደፍ ትበሃሉ ዝነበርኩም ጋሕ ኢልኩም ነይርኩም ተትኾኑ እንቋዕ ኣሰይ ኮንኩም። ኣበይ እሞ ኣየርእየናን እምበር እዚ ኣምላኽ። ኣየርእየናን እምበር እዚ ኣምላኽ። ኣብኣ ኸድኩም ዝነበርኩም ብምልኣትኩም ጋሕ ኢልኩም ተትኾኑ ብምልኣኹም ጋሕ ኢልኩም ብኻ ብምልኣኹም። ደቂ እዛ ስድታት ንዕበይኦም ዝበደሎም። ክትቀተል ክትቀትል ኢልካ ዶ ትወፍር ኢኻ ካብ ገዛኻ? ኣታ እንታይ እዮም ትኾን ዘለዎም? ክትቀትልን ክትቀተልን ኢልካስ ህይወትካ ሒዝካ ትኸይድ? ኢሳያስ ኣፈወርቂ ኣብ እስራኤል ድዩ ዘሎ? ናይ እስራኤል መንግስቲ ድዩ መንግስቲ ኤርትራ? እንታይ ኮንኩ ተሪና? እንታይ ኮንኩ ተስምዑና? ንመጻእስ እንታይ? ኣታ ንዕመ ባዚ ኣምላኽ እባ እቶም ዝሞቱ ሬሶም ኣብኡ ወላ ይጓሓፍዎ። እቶም ዘለዉ ኸዓ ጠሪዙ ተጋሩኦም ድዩ ኤርትራውያን ድዩ ኣብኡ ጠሪዙ ንኹሎም ተትመልሶም። ኣታ ስደትና ድዩ ተጽሩና? ስደትና ድዩ ኣኽለና? እንታይ ገይርኩም ሰብ? እንታይ ገይርኩም ድቃስ ዘይብሉ ትሕድርዎ ኣለኹም? ክትቀትል ክትቅተል ኢልካስ ትኸይድ? ዋይ፣ እዚ ኣምላኽ ኣይገብሮን እዩ እምበር፣ እዚኣሲ ኣነ ብልቢ እየ ዝብለኩም ዘለኹ። እዞም ትማሊ ኣብ እስራኤል ሕማቕ ደረኣኹምና፣ እሶም ጥራይ ኣይኮኑን፣ ሙላ እዞም ኣብ ተፈላለየ ኤውሮጳ ካ ትዛወሩ ዘለኹም፣ ህግደፍ ኩኑ፣ ዋላ ብርጌድ ንሓመዱ ኩኑ፣ ብምልኣትኩም ሲ ጠሪዞም፣ ኦርኒግ መሊኦም ጠሪዞም ተትመልሱኹም፣ ኣበይ እሞ? ደቂ እዛ ሃደምቲ፣ ሃዲምኩም መጺኹም ኣብዚ ነቲ ሰላም ገይሩ ዝነብር ዘሎ ህዝቢ፣ ዕቂብኩም ዘሎ ህዝቢ ደም ከተስትይዎ? ኣዋይ ኣደይ መዓረይ። ካልኣይ ግዜ ደይደግሞ ዘረባ ኣይዛረብኒ። ብምልኣትኩም ኣብኣ ነበርኩም ሲ ብኻ ጋሕ ኢልኩም፣ ወይ ከዓ ሕጂ ኸዓ እዚ እንሻላ መንግስቲ እስራኤል የርእየኒ ይኸውን። እንሻላ ንዓይ ጥራይ ዘይኮነስ ንኹሉ ሰብ የርእዮ ይኸውን። ብምልኣትኩም ተጠሪዝኩም ክትኣትዉ ነይርኩም። እዘን ኩለን ማሕያራት ሃህ ኢሉ ዝጽበ ዘሎ ቤት ማእሰርቲ ናይ ኤርትራ ምቑሓመኩም ነይሩ። ንኹላኹም ማለት እዩ። ህግደፍኩም ኣይትገድፉ። ዘይፈልጠካ ስርዓታት ዶ ኣብዚ ኣለኹ ንዓ ኢልካ ዶ እምባጋሮ ትገብር ኢኻ ምስ ሓውኻ? ነንዕትኩም ክትባልዑ ከም ዓሳ። ቅዱስ ሚካኤል የርእየኒ ይኸውን። እዛ ኩላ ሃህ ኢላ ትጽበ ዘላ ቤት ማእሰርቲ ኤርትራን ዋላቶም ተጋሩን ትውሕጠኩም ትኸውን እንሻላ። መጓይቱ ኣሕዋቶም፣ መጓይቱ ኣሕዋቶም፣ መጓይቱ ኣሕዋቶም። ብፍላይ ከኣ እዚ ሕጂ ኣብዚ ኤውሮጳ ዘለኸን ከኣ ባዕለይ፣ ባዕለይ፣ ባዕለይ ኦርኒክ ክመልኦ እየ ባዕለይ። እዚ ብርጌድ ንሓመዱ እዩ፣ እዚ ህግደፍ እዩ፣ ሻዕብያ እዩ። ሻዕብያ እኳ ኣብ ዓዲ ዘሎ ምዃን ዝገብረ የብሉን፣ ግን ንኹላኸን ከረክበክን እየ።